الأيام زارتنا وجات، يا حليل رمضان ودعنا وفات، لكن العيد جانا فرحنا شديد هنانا، زرنا الأحباب وكل الأصحاب. الليلة العيد جانا فرحنا شديد هنانا، زرنا الأحباب وكل الأصحاب وقرايبنا وجيراننا. بسم الله الرحمن الرحيم. الحمد لله موفق عباده للطاعات والمكافئ عليها عظيم المثوبات، والصلاة والسلام الأتمان الأكملان على سيدنا محمد، بعثه ربه رحمة للأنام وخاتما للرسالات، وعلى آله وصحبه መግለጺ ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ ብምኽንያት ዒድ ኣልፈጥር ኣልሙባረክ 1443 ሂጅርያ 2022። ክቡራንን ክቡራትን፣ ሓደ፣ ብመጀመርታ ሰላት ኣልዒድ ብሃገር ደረጃ ኣብ ክፉት ጎልጎል ኣብ ሜዳ ብሓባር ኮይንና ክንሰግድ ከም ዝተፈቕደ ንሕብር። እቲ ለበዳ ኮሮና ንምክልኻል ዝተኣታተወ ናይ መጨረሽታ ቅጥዒ ተፋኺሱ፣ ከምቲ ሱና ናይ ክቡር ነቢ ሰለላሁ ዐለይሂ ወሰለም ኣብ ሓደ ቦታ ኢንሻኣላህ ክንሰግድ ዘብቅዓና ልዑል ኣላህ ዕዙዝ ምስጋና ይብጽሓዮ። ብድሕሪኡ ንዘፍቀደ ኣካል ነመስግን። ክልተ፣ ሰላት ኣልዒድ ኣብ ክፉት ቦታ ክግበር ዝተፈቕደ ቅጥዕታት ምክልኻል ለበዳ ኮሮና ብምትግባር ምዃኑ ንሕብር። ስለዚ ነፍሲ ወከፍ ሰጋዲ ወይ ሰጋዲት ዝስዕብ ሰለስተ ነገራት ከማልእ ወይ ክተማልእ ይግባእ። ሓደ፣ ማስክ ምውዳይ። ክልተ፣ ርሕቀት ኣብ መንጎ ሰገድቲ ምሕላው። ሰለስተ፣ ስጋደት ሒዝካ ምምጻእ። ነፍሲ ወከፍና ንድሕነትናን ድሕነት ካልኦትን ኣቐዲሙ ዝተጠቕሰ መምርሒ ብግቡእ ነተግብሮ። ሰለስተ፣ ሰላት ኣልዒድ ኣብ ኣስመራ ከምቲ ልሙድ ኣብ ሜዳ ባሕቲ መስከረም ሰዓት 8 ቅድሚ ቀትሪ ክስገድ እዩ። ኣንጊህካ መጺእካ ተክቢራ እንዳ ገበርካ ምጽናሕ ፍቱው ይኸውን። ኣርባዕተ፣ ድሕሪ ሰላት ኣልዒድን ኹጥባን ኢንሻኣላህ ብምጭብባጥ ብኢድ ምስዕዓም ሰላም ዘይምብህሃል። ድሕሪ ሰላት ብዘይ ምድፍፋእ ብህድኣት ፋሕ ምባል። ሓሙሽተ፣ ሰላት ዒድ ዝምልከት ዝስዕብ ፍቱው ይኸውን። ነብስኻ ምሕጻብ፣ ጨና ምግባር፣ እንተተረኺቡ ሓድሽ ክዳን፣ እንተዘይብሉ ዘለዎ ዝበለጸ ጽሩይ ክዳን ምውዳይ። ንሰላት ኣልዒድ ካብ ገዛኻ ቅድሚ ምብጋስካ ሰለስተ ሓባ ተምሪ ቀሚስካ ምውጻእ። እንተዘይተረኽበ ብዘለካ ምቕማስ። ናብ ሰላት ኣልዒድ ብእግርኻ ምኻድ፣ ናብ ገዛኻ ክትምለስ እንከለኻ ኣንጻር እቲ ዝኸድካዮ መንገዲ ብኻልእ መንገዲ ምምላስ ካልእን የጠቓልል። ክቡራትን ክቡራንን፣ ኣብ ምዝዛም ወርሒ ረመዳን ዘካት ኣልፍጥሪ ተሓጊጉ። ዘካት ኣልፍጥር ዝምልከቶ ሰለስቲኦም መዛህብ ድሮ ዒድ፣ መዓልቲ ዒድን ስንቂ ናይ ደቁን ነፍሱን ዘለዎ ሰብ ዘካት ከውጽእ ዋጅብ ይኾኖ ይብሉ። ኣብ ሓነፍያ ግን ናይ ገንዘብ ዘካት ዝወጅቦ ማለት 85,000 ናቕፋ ዝውንንን ጥራዩ ዘካት ኣልፍጥር ዝወጅቦ ይብሉ። ምኽንያት ዘካት ኣልፍጥሪ መጸገኒ ናይቲ ኣብ ስያም ረመዳን ዝፈጸምካዮ ደቀቕቲ ጌጋታትን ድኻታት ንምሕጋዝን እዩ። ዘካት ንካልኦት ምውጻእ። ከምቲ ንነፍስኻ ዘካት ዝወጅበካ፣ ናይ ካልኦት እውን ነቶም ብሸርዒ ክትቅልቦም ዝወጅበካ ደቅኻ፣ ዓበይቲ ይኹኑ ንኣሽቱ፣ ዘካት ክተውጽኣሎም ይወጅበካ። ናይ መወዳእታ ረመዳን ጸሓይ ከይዓረበት ከላ ዝተወልደ ህጻን ዘካት ኣልፍጥር ይወጻሉ። ዓቐን 3 ኪሎ ካብ ዝውቱር እኽሊ ይኸውን። ብገንዘብ ንዘውጽእ ብናይ ኣስመራ ዋጋ ስርናይ 66 ናቕፋ ንነፍሲ ወከፍ ሰብ ይወጽእ። እዚ እቲ ዝተሓተ መጠን ኮይኑ፣ ዓቕሚ ዘለዎ እንተወሰኸ ኣጅሩ ይውስኽ። ዝወጻሉ ግዜ፣ ናይ መወዳእታ መዓልቲ ረመዳን ጸሓይ ምስ ዓረበት ይጅምር። ድሕሪ ሰላት ዒድ ምጽንሓ ጽሉእ ይኸውን። እታ መዓልቲ ዒድ ከይዓረበት እንተውጺእዋ ግን ዘንቢ ኣይህልዎን። ክሳብ ጸሓይ ትዓርብ እንተዘየውጺእዋ ዘንቢ ይህልዎ። ኮይኑ ግን ኣይትተርፈሉን እያ። ዕድኡ ኮይና ግድን ክህብ ኣለዎ። ክቡራትን ክቡራንን፣ ሓደ፣ ወርሒ መመላእታ ጸይምና ረቢ ይቀበለልና፣ ዒድ ንቕበል ኣለና። እቲ ረቢ ረመዳን ረቢ ኩሉ ኣዋርሕ ስለ ዝኾነ፣ ኣብ ረመዳን ዝኸሰብናዮ ሰናይ ተግባራትን ዘስነቐና ስንቅን ድሕሪ ረመዳን እውን ክንዕቅቦ ይግባእ። ክልተ፣ ዒድ ማለት ምስ ዒባዳ ናይ ረብን ምዕንጋል ደቂ ሰባትን ዝተተሓሓዘ እዩ። እቲ ምስ ረቢ ዝተተሓሓዘ ሰላተል ዒድን ኹጥባን ካልእ ሰናይ ተግባራትን ክኸውን እንከሎ፣ እቲ ምስ ደቂ ሰባት ዝተተሓሓዘ ድማ ዘካተል ፍጥሪ ምውጻእን ንጽጉማት ምሕጋዝን እዩ። ብዘይ ሓገዝ ንድኻታት ዒድ ምሉእ ኣይከውንን እዩ። ብሕልፊ ከቢድ ድኽነት እናሃለወን ገዝአን ዓጽየን ጉልባበን ዘይቀልዓ፣ ኢደን ንልመና ወስ ዘየበላ ስድራ ቤታት ስለ ዘለዋ ብቀዳምነት ሃሰው ንበለን። ሰለስተ፣ ማሕበራዊ ገጽ ናይ ዒድ። ዒድ ማሕበራዊ ምትእስሳር ብምብጽጻሕ ዝሕይል እዩ። ሕሙማት ብምብጻሕ፣ ዘኽታማት ብምሕጋዝ ናይ ሓባር ዒድ ንግበሮ። ብሕልፊ ድማ እተን ድሕሪ ሞት ኣባል ስድራ ቤተን እዚ ናይ መጀመርያ ዒድ ዘሕልፋ ዘለዋ ሓዘን ስለ ዝስምዐን ብምብጻሕ ነጸናንዓየን። ኣብ መዛዘሚ፣ ብምኽንያት ክቡር ዒድ ኣልፈጥር ንኹሉ ኣብ ውሽጥን ደገን ዝርከብ ህዝቢ ኤርትራ፣ ንሓይልታት ምክልኻል ኤርትራን ንኹሉ ህዝቢ ሙስሊም ዓለም ብሓፈሻ ደጊምና ዮሃና ንብል። ጸጋታቱ ዓቂቡ ከሰስነልና፣ ሃገርና ብልጽግትን ምዕብልትን ክገብረልና፣ ጥዕና ክህበና፣ ንዝሓመሙ ከሕውየልና፣ ንዝመቱ ክርሕመልና፣ ስያምናን ቅያምናን ክቕበለልና ንረቢ ስብሓነሁ ወተዓላ ንልምን። ኣሚን። ወሰላሙ ዓለይኩም ወረሕመቱላሂ ወበረካቱሁ። والسلام عليكم ورحمة الله وبركاته.